ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። በቲ ልሙድ ቁፅርታት ቴሌፎን 122454፣ ከምኡውን 122474 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ቴሌፎን ተሊና ብቁፅርታት ቴሌፎን 122454፣ ከምኡውን 122474 ደው ኢልኩም ክትኣትዉ ትኽእሉ ኢኹም። ስቱድዮ ቴሌፎን ኣይሕለፍለይና ኣለዉ። መደብ መልሲ ኣብ መስመር፣ ኩሉ ግዜ ቀዳም ድሕሪ ዜና ዓረብ ቀጥታ ይፍኖ፣ ረቡዕ ድሕሪ ዜና ትግረ ይድገም። ቴሌፎን መፂእና ኣሎ። ሄሎ፣ መርሓባ። መደብ መልሲ ኣብ መስመር መን ክብል? ሄሎ፣ ሄሎ፣ መርሓባ። ሄሎ፣ መደብ መልሲ መስመር ደው ኢልካ ኣለኻ ወይ ደው ኢልክ ኣለኺ? ሄሎ፣ ኣቲኻ ኣለኻ መስመር። ሄሎ። ሄሎ። እዋ፣ መን ክብል? ሄሎ። እዋ፣ ሰምዓክ ኣለኹ። መን ክብል? ሄሎ፣ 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 ሰምዐካ ኣለኹ። ሓራይ ትሰምዕኒ እንተለኺ፣ ኣብ ቀዳማይ ደረጃ ሕቶ ቁፅሪ ክንደይ? ሄሎ። ሓራይ ስምኪ መን እዩ እሞ ንሰማዕ እንተሊና፣ ሽምኪ መን እዩ? ኣይንሰማዕን ኣለና መስለኒ። ሓቀይ? ሓራይ ድሓን ናብ ስቱድዮ ክንምለስ እሞ፣ ካሌብ ይበሃል። መን? ሄሎ። ካሌብ ይበሃል ኣነ። ሓራይ። ካሌብ ካበይ? ካበይ ትድውል ኣለኻ? ካሌብ። ካበይ ትድውል ኣለኻ ካሌብ? ካብ ዞባ ደቡብ፣ ካብ ዞባ ደቡብ። ሓራይ። ካብ ዞባ ደቡብ። ብቴሌፎን ስምዓኒ፣ ብቴሌቪዥን እንተ ደኣ ትሰምዓኒ ዲኻ ኾንካ፣ ብቴሌቪዥን ትሰምዓኒ ካብ ደቀ ምሓረ። ስምዓኒ እሞ ካሌብ ቅድም እታ ቴሌቪዥን ኣትሕታ ብቴሌፎን ተዛረበኒ፣ ጽቡቅ ጌርና መታን ክንሰማማዕ። ቴሌቪዥን ደንጊ ስለ ዝመጻካ ዘሎ ክትምልሰለይ ከኣ ብኡ መጠን ትድንጉ ኣለኻ። ኩልኹም ደወልቲ ድማ ኩሉ ግዜ ንብላ እያ። ቴሌፎን ናብ መደብ መልሲ መስመር ይኹን ካልእ ቀጥታ መደባት ኣብ ትኣትውሉ እዋን ቴሌቪዥንኩም ኣትሒትኩም እንተደወልኩም ሓራይ። እዩ ተመራጺ ዝኸውን። ሕጂ ብቴሌፎን ዲኻ ትሰምዓኒ ዘለኻ? ሓራይ ናብ ካልእ ደዋል ምስጋር ሓይሽ ካሌብ ክንሰማማዕ ስለ ዘይከኣልና፣ እታ ፍታሕ ከማ እያ። ምኽንያቱ ብዙሕ ሰብ ኣብ መስመር ስለ ዘሎ ንሓደ ግዜ ንወስደሉ ቴሌቪዥን ኣትሕት ቴሌቪዥን ዓወብል ክንብል ኣብ ካልእ ደዋል ምስጋር ሓይሽ ናብ ካልእ ደዋሊ ክንሰግር ኢና ወይ ካልእ ደዋሊት ማለት እዩ። ሄሎ መርሓባ፣ መደብ መልሲ ኣብ መስመር። ሰላም፣ ከመይ ኢልኩም? ሰላም፣ መን ክብል? መዲና። መዲና። ሓራይ መዲና፣ ጽቡቅ ንሰማማዕ ኣለና ምሳኺ። ካሌብ፣ ሓራይ። እታ ቴሌቪዥን ዓው ስለ ዘበልካያ፣ ስለ ዘይሰማዕካና ኣብ ፀወታ ወፂኻ ኣለኻ። ናብ መዲና ካበይ ክትድውል ዘለኻ መዲና? ካብ ኣስመራ። ካብ ኣስመራ። ሓራይ መዲና፣ ኣብ ቀዳመይቲ ደዋሊት ክትኾን ዘለኻ ማለት እዩ። ካብ ቁፅሪ 1 ክሳብ ቁፅሪ 10 ኣለዋ። ቁፅሪ ክንደይ ክትመርፂ? ሓራይ፣ ቁፅሪ 3። ሕቶ ቁፅሪ 3። ኣራይ። ተማሪ ዲኺ? ኣይኮንኩን። ኣይኮንኩን። ሰራሕተኛ። ሰራሕተኛ። ስለዚ ተማሂርኪ፣ ኣብ ገለስ ተማሂርኪ ትኾኒ ኢኺ። እንታይ ክትሰርሒ እሞ? ሰራሕተኛ መንግስቲ። ጽቡቅ፣ ሓራይ። እሞ ንኸይድ በልና ኣብቲ ሕቶ። ኣብ ሓደ ገዛ ቤት ጽሕፈት ወይ ቤት ትምህርቲ ንሓጺር ንውሱን ጂኦግራፊያዊ ዝርግሐ ንኸገልግል ዝዋደድ ኮምፒውተራዊ ስርዓተ መርበብ ወይ ድማ ኔትወርክ እንታይ ይበሃል? ምርጫ ኣለኪ። ሀ ላን ማለት ሎካል ኤሪያ ኔትወርክ፣ ለ ዋን ማለት ዋይድ ኤሪያ ኔትወርክ፣ ሐ ፓን ፐርሰናል ኤሪያ ኔትወርክ፣ መ ድማ ማን ሜትሮፖሊታን ኤሪያ ኔትወርክ። ኣብ ሓደ ገዛ ወይ ቤት ጽሕፈት ወይ ቤት ትምህርቲ ንሓጺር ንውሱን ዝርጋሐ ንኸገልግል ዝዋደድ ኮምፒውተራዊ ስርዓተ መርበብ ኢና ንብል ዘለና። ሕጂ እዋ። ርድእት እያ። እተን ትርጉመን እንተ ደኣ ርኢኽየን ሎካል ኤሪያ ኔትወርክ፣ ዋይድ ኤሪያ ኔትወርክ፣ ፐርሰናል ኤሪያ ኔትወርክ ትመሃርዎ እንዲኹም ተምሃሮ ከለኹም? እዋ። ረሲዕክዮ? ሎካል ኤርያ ኔትወርክ። ሎካል ኤርያ ኔትወርክ። ቅኑዕ ኣለኺ፣ ቅኑዕ መልሲ። ሎካል ኤርያ ኔትወርክ እዩ ዝበሃል ላን ማለት እዩ። ንሓደ ውሱን ኣብ ገዛ ይኹን ኣብ ቤት ጽሕፈት፣ ኣብ ቤት ትምህርቲ እንጥቀመሉ እዩ ማለት እዩ። መዲና ካብ ኣስመራ፣ ቅኑዕ መልሲ። 110። ትቕጽሊ ዲኺ ወይስ ይኣኽለኪ? እዋ፣ ንቐጽል። ሓራይ መዲና ክቕጽል እየ ኢላ ኣላ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 5። ሕቶ ቁጽሪ 5። በይንኺ ዲኺ ዘለኺ ወይስ ኣለዉኺ እዮም ዝሕግዙ ሰባት? ዳርጋ በይነ እየ ዘለኹ። ዳርጋ እንተእቲኽላስ ሰብ ኣሎ ምሳኺ ማለት ድዩ? እዋ፣ ሓደ እንድዩ ዓብዪ እዩ። ክሕግዘኪ ይኽእል እዩ ግን። እዋ። ኣራይ። እሺ። ኣራይ መዲና፣ ናብታ ሕቶ ክንከይድ ኢና። ሕቶ ቁጽሪ 5። ጥንታውያን ግብጻውያን ሙምያ ዝበሃል ኣገባብ ምዕቃብ ሬሳ ይጥቀሙ ነይሮም። ኣብ ኤርትራ እውን ብተመሳሳሊ ኣገባብ ተዓቂቡ ዝጸንሐ ሬሳታት ኣሎ። ኣበይ ቦታ? ኣብ መደባት ይመጽእ ነይሩ ብብዝሒ እዚ። ኣብ ማዕከናት ዜና ናህና ማለት እዩ። ዝተፈላለየ ኣብኡ ትከታተሊ ተኾንኪ ምርኣኽያ ነይርኪ። እዋ። ኣጆኺ። ኣብ ሓደ ቦታ ድዩ ዘሎ? እወ፣ ኣብ ሓደ ቦታ እዩ ዘሎ። ጽናሕ በል ሓንሳብ ክሓትት ዶ? ኣሃ፣ ኣይሓገዙኽን እቶም ምሳኺ ዘለዉ? ኣይሓገዙንን። ንመን ኢኺ ትሓቲ መዲና? ብሞባይል ደሓን ሓትት ኣለኹ። ኣሃ፣ ደዊልኪ ክትሓቲ? እዋ፣ ንእሽተይ ደሓን። ብመስመር ተኸታተሉኒ እሞ ክድውለልኩም እየ ዝበልክዮም ኣለዮም እንክድዮም ወይስ? እዋ። እዚኣሲ ፍልይቲ ሕንቃቐ እያ። ነዚ ኩሉ ሰብ ከዓ ምሳኺ ክትሕዚ ኢኺ ማለት እኮ እዩ፣ ክሳዕ ትደዋውሊ። ጭር ክብል ከዓ ኣይሰማዕናን፣ ክትሓትዮም ከዓ ኣይሰማዕናን። ንእሽተይ ደሓን፣ ንእሽተይ። እዋ፣ ንእሽተይ እሞ፣ ግዜ ዶ ክገብረልኪ? መፈላለይት ክትኮነና መታን፣ እታ ግዜ 20 ካልኢት ክበኪ እንደ መዲና። ኣብዛ 20 ካልኢት ደብረ ሊባኖስ ሃም። ኣበይ? ደብረ ሊባኖስ ሃም። ብቴሌፎን ድያ ተመሊሳ? ኖ፣ ኖ፣ እዚኣታ ኣብዚ ዝጸንሐ እዮም ነጊሮምኒ። ወይለ፣ እሞ ደሓን ኢኻ፣ ኣለዉ ኸ እዮም ደይ ይዛረቡ ማለት እዩ፣ ብምልክት፣ ናይ ምልክት ቋንቋ ገይሮም ዝነግሩ። ብርሑቕ ጸኒሖም ሕጂ መጺኦም። ሕጂ ገዳም ኣቡነ ሊባኖስ ሃም እዩ። ደሓን ግን እሱ እዩ ኩሉ ኢልኪ ኣለኺ ደሓን። ኦኬ። ቅኑዕ መልሲ መዲና። ሕጂ 3:30 ረኺብኪ ዶ ምምስጋን ሕሸኪ ወይስ ዕድል ክትኣትውያ? ዕድልና ደሓን ንፈትን ንቐጽል። ንቐጽል። ደሓን እዩ። እታ ሳልሳይ እውን እንተዘይረኸብኪ እኮ ተተጋጊኺ 110 ስለ ዘለዋ መምለስ እግሪ ኣለኪ ደሓን ኢኺ። ኣራይ። ኣራይ መዲና ኣብ ሳልሳይ ደረጃ ሕቶ ቁጽሪ ክንደይ? ቁጽሪ 7። ሕቶ ቁጽሪ 7። ፍቓደኛ ዲኺ ኣበይ ከም ትሰርሒ ትነግርኒ? ኣብ ባዶ 9። ኣራይ፣ ጽቡቕ። ኣራይ። ቀይሕ ባሕሪ እዩ ዝበሃል ግን ሓቀይ? እታ ባዶ 9? ቪልም ድኸማ ትበሃል ከይነበረ፣ እወ። ቀይሕ ባሕሪ። ቀይሕ ባሕሪ። ጽቡቕ መዲና። ሕቶ ቁጽሪ 7 ኢልኪ ኣለኺ ኣብ ሳልሳይ ደረጃ። ተስፋ ገብር ክትምልስያ። ንኸይድ ናብታ ሕቶ። ብደረጃ ዓለም ሸቶታት ዘላቒ ልምዓት 2030 ክንደይ ዕላማታት ንምስማር ይስርሓሉ ኣሎ? ካብቶም ሸቶታት ብውሕዱ ሰለስተ ጥቀሲ። ብዙሕ እንዲ ሰለስተ ጥቀሲ። ሕጂ እቲ ሸቶታት ከም ዝበልኮ ብዙሕ እዩ ማለት፣ ብደረጃ ዓለም ዘላቒ ልምዓት ዝብል 2030 እንድዩ። እቲ ልምዓታዊ፣ እወ፣ እቲ ዕላማታት ንምስማር ይስራሓሉ ኣሎ። ካብቶም ሸቶታት ብውሕዱ ሰለስተ ጥቀሲ እንድያ ትብል። ሕጂ ብዙሕ ምዃኑ እንታይ እዩ? እቲ ዘለዎ 17 ኣቢሉ እንዲ ዝበፅሕ ኣለዎ ማለት እዩ። 17 ሽቶታት ኣለዎ። ሕጂ ሓደ፣ ክልተ፣ ሰለስተ ጥራይ ኢኻ ክትጠቕስ። ዋይ። እዚ ኤር ፖሊሽን ወይ ብከላ ኣየር ንምጉዳል። ኣብ ዓለም ከም ሰላም ንምስፋን ወይ ናይ ዓለም ኩነታት ሰላም ንኽሰፍኖ። ዋይ። ካልእ፣ ካልእ። ካልእ። ፈትኒ ዶ? እዚአን ዝፈተንክየን እውን ዳርጋ መልሲ ኣይኮናን እንድየን። ካልእ ደኣ ሕሰቢ። እታ ሓሳብ ተረዲኣትኪ ኣላ ምሽ? እዋ፣ ብዓለም ደረጃ ምሻ? ዘላቒ ልምዓት 2030። እዋ፣ ዘላቒ ልምዓት። ውድብ ጥዕና ዓለም ንምዕባይ? ኖ፣ ኖ። ኣኽለኪ ዶ? እታ መልሲ ኸርእየኪ? እ? እታ መልሲ ኸርእየኪ፣ ኣይመለስክያን እንዲኺ፣ ግን እታ መልሲ ንረኣያ፣ ግዜ ወሲድካ ኸኣ ስለ ዘላ ምስታ ዓንተ ወይ ዳሃብኩ ግዜ ሓቀይ፣ ከማለት ሓይሽ? በቃ በል ሓራይ። ኦ፣ ከማለት ሓይሽ፣ እተን ሸቶታት 17 ኣለዎ። እታ መልሲ ድማኒ፣ ቴሌቪዥን እንተ ደኣ ትከታተሊ ኣለኺ ኮንኪ፣ ምውጋድ ድኽነት ኣሎ። ባዶ ጥሜት ማለት ዜሮ ሃንገር፣ ምርግጋጽ ቀረብ ብቑዕ ኣገልግሎት ጥዕና፣ ምርግጋጽ ብቑዕን ዓይነታውን ዝርጋሐ ትምህርቲ፣ ጾታዊ ማዕርነት፣ ምርግጋጽ እኹልን ውሑስን ቀረብ ማይ፣ ምርግጋጽ ርትዓዊ፣ ዘተኣማምን፣ ዘላቕን ዘመናውን ቀረብ ጸዓት፣ ምትብባዕ ቁጠባዊ ዕብየት፣ ዘላቒ ኢንዱስትሪን ምትብባዕ ምህዞን፣ ምጉዳል ዘይማዕርነት ንሃገራት፣ ምብዳህ ሳዕቤናት ክሊማዊ ለውጢ ወዘተ። ሕጂ እታ ክሊማዊ ለውጢ ተንኪፍክያ እንዲኺ፣ ግን ሰለስተ እንደ ጥቀስ ኢለኪ፣ ሓንቲ ጥራይ ስለ ዝጠቐስኪ፣ እታ መምለሲት እግሪ ኢና ክንሰናበት ማለት እዩ። መዲና ካብ ኣስመራ የቐንየልና። 110 ኣላትኪ ማለት እዩ። ሓራይ ናብ ካልእ ቴሌፎን ክንሰግር ኢና፣ ኣብ ካልእ ደዋሊ። ሰላም፣ መደብ መልሲ ኣብ መስመር መን ክብል? ሄሎ? ሄሎ። ሰላም። ሰላም፣ ከመይ ውዒልኩም? ጽቡቕ፣ ከመይ ትውዕሊ? መን ክብል? ሳሮን። ካበይ ትድውሊ ኣለኺ ሳሮን? ካብ ወታደራዊ ሆስፒታል ትግሪ። ካብ ወታደራዊ እንታይ? ሆስፒታል ድግድግታ። ድግድግታ። ከመይ ኣሎ ኩነታት ኣየር? ጥዑም እዩ ነይሩ ዝሓለፈ እዋን። ጽቡቕ፣ ደሓን እዩ። ጽቡቕ ኣሎ ምሽ? ሕራይ በል ሳሮን፣ ኣብኡ እንታይ እዩ፣ ተሓካሚት ወይስ ኣባል ወይስ ሓኪም? ኖ፣ ኖ፣ ኣባል። ኣባል። ጽቡቕ ሳሮን፣ ጽቡቕ ምጅማር ግበረልኪ። ኣብ ቀዳማይ ደረጃ ሕቶታት ቁጽሪ ክንደይ ኢኺ ክትመርጺ? ሄሎ። እዋ፣ ሕጂ ሳሮን ብቴሌቪዥን እንዲኺ ትሰምዕኒ ዘለኺ፣ እታ ቴሌቪዥን ኣትሕትያ፣ ክልተ ዕድል ክበኪ እየ። ተዘየትሒትክያ፣ በታ ቴሌፎን ተዘይተዛሪብክኒ፣ ከምታ ናይ ካሌብ ክገብረኪ እየ፣ ካብ ጸወታ ከውጸኪ እየ ማለት እዩ። ቁጽሪ ክንደይ? ቁጽሪ 5። ቁጽሪ 5፣ ኣብ ቀዳማይ ደረጃ ሕቶ ቁጽሪ 5። ሕራይ ንኺድ። ኣለዎ ድዮም ድሕግዝኺ ወይስ በይንኺ ኢኺ? ኣለዉ። ጽቡቕ። ሕራይ። ስያመ ናይታ ንጅግንነትን ቅያን ሰራዊት ኤርትራ ኣብ ዓውዲ ኲናትን ልምዓትን ንምንጽብራቕ፣ ደሃይ ሓይልታት ምክልኻል ኤርትራ ንምብሳር፣ ምስሊ ጀጋኑና ንምጉላሕ፣ ብመኮንን ሓበሬታን ጎስጓስን ሚኒስትሪ ምክልኻል ኣብ ኤሪ ቲቪ እትቐርብ ክልተ ሰሙናዊት መደብ እንታይ እያ? ልክዕ ምሳኺ ትኸይድ እያ። መደብ ዋልታ። መደብ ዋልታ፣ ልክዕ። ንስኺ እውን ኣባል ሓይልታት ምክልኻል ኢኺ ብኡ ስለ ዘለኺ ሕጂ ማለት እዩ። ኣብ ድግድግታ ኣለኹ ኢልክኒ። ኣጋጣሚስ ጽቡቕቲ ሕቶ መሪጽኪ፣ ምሳኺ ትኸይድ። ማለት፣ ናትኩም መደብ ኢኺ ትነግርና ዘለኺ ማለት እዩ፣ ናይ ሓይልታት ምክልኻል ኤርትራ። 110፣ ሳሮን። ትቕጽሊ ዲኺ? እዎ። ሕራይ፣ ሓገዝቲ ብዙሓት ዘለዉ ክትመስሊ፣ ከጣቕዑ ንሰምዖም ኣለና። ኣብ ካልኣይ ደረጃ ሕቶ ብዘይካ ቁፅሪ 5 ካልኦት ኩለን ኣለዋኺ። ቁፅሪ ክንደይ ክትመርፂ? 3። ኣብ ካልኣይ ደረጃ ሕቶ ቁፅሪ 3። ሓራይ ንኸይድ ናብቲ ሕቶ። ሕቶ ቁፅሪ 3። ኣብዚ ቀረባ ግዜ ናብ ኣንበብቲ ዝተዘርግሐት ዖናን ብስክዲራን ህልቂት ዓድታት ሰንሒት 1970 1971 ዘርእስታ መፅሓፍ ኣላ። ጸሓፊ መን ይበሃል? ኣለኺ ዶ? እዋ፣ ኣለኹ። ዝሓለፈ እዋን፣ ኣብ ሬድዮ ከምኡ ጋዜጣ ኣብ ቴሌቭዥን እውን መደባት ሰሪሕላ ነይሩ፣ እታ መመረቕታ ናይታ መፅሓፍ። እዋ፣ ኣለኹ። ኣለኺ ዶ? ስለዚ እታ መፅሓፍ ዖናን ብስክዲራን ህልቂት ዓድታት ሰንሒት 1970 71 ዘርእስታ መፅሓፍ እያ ነይራ። ዓባይ መፅሓፍ እያ። እቲ ኣብኡ ዘሎ ታሪክ፣ ትሰምዓካ ኣሎ? እዋ፣ ትሰምዕኒ እንተለኺ መልሲ። ኣነ መብርሂ እየ እኮ ድበኪ ዘለኹ። እዋ፣ ምርጫ ትህልዋ ዶ? ምርጫ የብላን። ካልኣይ ደረጃ እንዲኻ ኣቲኺ ዘለኺ፣ እዚኣ ከዓኒ እታ መፅሓፍ ዓባይ መፅሓፍ እያ። ዝቐረባ እዋን ከዓ ብዙሕ ተዘሪብላ እዩ። ናይ ዖናን ብስክዲራን ህልቂት ዓድታት ሰንሒት እያ ትብል። ሓንቲ ንእሽተይ ቤት ዕድል ሃበና፣ ዲስካስ ንገብር ኣለና። ሽም ንምርካብ ዳ እንታይ ዲስካሽን ኣድልዮ ዳ እሞ? ካልኩሌሽን ዲ? እታ መፅሓፍ ተንብብክያ ወይ ከዓ ኣብ ጋዜጣ ወይ ኣብ ዝኾነ እንተ ደኣ ርኢኽያ ኣብ መፅሄት ወይ ኣብ ገለ ሽም ናይቲ ደራስስ ኖርማል መምፃእኽዮ ነርኪ። ኣጋጣሚ ግን ኣይተንብብን ኢኻ ማለት እዩ መፅሓፍቲ። ወይ ድማ ዘንበቦ መምህር ነፀረኣብ መምህር ነፀረኣብ ኣዛዚ። እዎ። በየን በየን መፅኡ ሓቢርኪ? እ? ካብ ካልእ ቦታ መፅኡ ሓቢርኪ ትመስል ዘሎ። ቁኑዕ መልሲ። ዶክተር፣ ዶክተር ኤሜል፣ ዶክተር ዮሴፍ። ዶክተር ዮሴፍ ኣሎ ድዩ ምሳኻ ናብኡ? እዎ፣ ኣሎ። ኣንቢባ ኣሎ ማለት እዩ ዶክተር ዮሴፍ። እዎ፣ ኣንቢባ። እዎ፣ ኣንቢብዋ። ኣራይ፣ ዶክተር ዮሴፍ እሞ እዚኣ ክወስዳ እዛ ብልጫ እዛ ንሪኣ ዘለና ደኣ እሞ። እዎ። ምሳኹም ኮይኑ እንዲ ዝከታተል ዘሎ ቴሌቭዥን? እዎ፣ ምሳና ኣሎ። ኦኬ፣ ኦኬ። ኣየናይ ዮሴፍ እዩ? ክልተ ዮሴፍ እንዲዮም ዘለዉ? ዶክተር ዮሴፍ ስዩም። ዶክተር ዮሴፍ። ዶክተር ዮሴፍ ስዩም። ኣራይ፣ ሰላም በለልና ዶክተር ዮሴፍ። ኣብ ሳልሳይ ደረጃ ሕቶ ቁፅሪ ክንደይ? እዎ። ትቕፅሉ ዲኹም? ቁፅሪ ክንደይ? 7። ኣብ 7 ተሓቲታ እንድያ? 7 ተሓቲታ? ተሓቲታ 7። 3። ኣብ ሳልሳይ ደረጃ ሕቶ ቁፅሪ 3። ክንደይ ሰባት ኣለኹም እሞ? እዋ፣ ሽዱሽተ ኣለና። ሽዱሽተ ኣለኹም። ስለዚ ሓንቲ ካርድኹም እዚኣ ክትበፅሓኩም ማለት እዩ። እንተ ደኣ ኩለን ወፂኦመን። እ? እንተ ደኣ መሊስኩማ ነዚኣ እዚ ሽዱሽተኹም ሓንቲ ካርድ ክትረኽቡ ተስፋ ገብር። ሕቶ ቁፅሪ እዋ። 3። ናራይ፣ ንኸይድ በለ ሕቶ ቁፅሪ 3። ኣብታ ሕቶ ኣቲና ኣለና። ምስትውዓል ተሓቲት እያ እዛ ሕቶ። ስርዓት ደርግ ኣስማት ጎደናታት ፍሉጣት ህንጻታት ኣስመራ ክልውጦ ፈቲኑ ነይሩ። በቲ ግዜ እቲ ኣሉላ ኣባነጋ ኢሉ ዝሰመያ ህንጻ ኣየነይቲ እያ? በርቲዓ ድያ? ሕቶ ድገመለይ። ስርዓት ደርግ ኣስማት ጎደናታት ፍሉጣት ህንጻታት፣ ኣስማትን ወይ ከዓ፣ ኣስማት ጎደናታትን ፍሉጣት ህንጻታትን ኣስመራ ክልውጦ ፈቲኑ ነይሩ። በቲ ግዜ እቲ ኣሉላ ኣባነጋ ኢሉ ካብ ዝሰመያ ሲኔማ ታደ? ህንጻ ኣየነይቲ እያ? ንኣብነት ሕጂ፣ ሲነማ ካፒቶል ትበሃል እንታይ ይብላ ነይሩ? ጣና እያ ትበሃል ነይራ። ካልኦት ከዓ ከምኡ ነይርወን ኣስማት። ሕጂ፣ ኣብዚአን ኢኻ ሕጂ ኣሉላ ኣባነጋስ መን እያ ነይራ? ዶክተር፣ ሲኔማ ኣዝመራ። ሲኔማ ኣዝመራ። ሲኔማ ኣዝመራ እያ ትበሃል ነይራ፣ ምሽ? እዚኣ ኸ መን ይመሊስዋ? ባዕለይ። ባዕለኺ። ቁኑዕ መልሲ ረኺብኪ ኣለኺ፣ 660። ጽቡቕ። እንኳዕ ሓጎሰኪ። ሳሮን ካብ ወታደራዊ ሆስፒታል ካብ ድግድግታ ኢላና፣ 660። ንስኹም ጀማዓት እንኳዕ ሓጎሰኩም፣ ይቐኒየልና። ሰላም። ሕራይ፣ ይቐኒየልና። ቻው፣ ሕራይ። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሃሎ። ሰላም፣ መን ክብል? ሰነድ። ሰነድ። ካበይ ትድውል ኣለኻ ሰነድ? ሰነድ ካብ ደቀ ኣምሓረ። ደቀ ኣምሓረ። ሕራይ ሰነድ፣ ጽቡቕ ምጅማር ግበረልካ። ይቐኒየልና። ቁጽሪ ክንደይ? ክንደይ ክንደይ ኣሎ? ደሓን ምረጽ እሞ ክነግረካ። መሊኡ ኣሎ ቁጽርታት ዳ 1፣ 2፣ 4፣ 6 ክሳብ 10 ኣሎ። 4። ነቶ ቁጽሪ 4 ኣብ ቀዳማይ ደረጃ ማለት እዩ። ሰነድ በይንኻ ዲኻ? ኣለዉኻ እዮም ድሕግዙ? ኣለዉ። ኣብ ምንታይ ቦታ እዩ? ኣቤት? ኣበይ ማለት ሲ ኣለዉ ብዙሓት ኢልካ እንታይ እዩ? ኣበይ ቦታ? ኣለዉ፣ ኣብ ናይ ማይ ነፍሒ ጀምዓና ኣለዉ። ኣብ ደቂ ኣምሓረ ኣለኹም ከኣ? እዋ፣ ኣብ ደቂ ኣምሓረ ኣለና ሕጂ። ቀዳመ ሰንበት እንዲ ዕረፍቲ ኸይድና። ጽቡቕ፣ ጽቡቕ፣ ሕራይ። እሞ ንኺድ በል ናብታ ሕቶ። እሺ፣ ሕራይ። ኣብ በሪ ይኹን መናድቕ ዓይኒ ምድሪ ዝረአ WC ዝብል ጽሑፍ እንታይ ይዝርዘር? ሕቶ እስከ ድገመለይ። ኣብ በሪ ይኹን መናድቕ ናይ ዓይኒ ምድሪ ዝረአ WC ዝብል ጽሑፍ እንታይ ይዝርዘር? WC ዝርዝር። እንታይ ዝርዝር? እዋ። ዋይ። ምርጫ ኣለዋ ድዩ? እዚኣ ዳ እንታይ ምርጫ ድልይዋ? ቀዳማይ ደረጃ ሕቶ እኮ እያ፣ ድሓን እያ ኸዓ እታ ሕቶ። WC ሲ እንታይ እዩ እቲ፣ ኩሉ ግዜ ምሽ ትርኢ ኢኻ? እዋ፣ እዋ። ኣብ ዓይኒ ምድሪ? ኣብ ሸዋ፣ እዋ። ኣብ ዓይኒ እዋ። ምድሪ፣ እዋ። ሕጂ፣ ከም ልሙድ እኳ ከምዚ መጻረዪ፣ መጸራረዪ ገለ እዮም ዝብልዎ። እዋ። ሕጂ እታ WC ግን እንታይ እያ? እታ WC ዝርዝር ናታ ኣለዋ። ኣዎ፣ WC። ኣለኻ ዶ? ኣለኹ፣ ኣለኹ። ሓንቲ ሓተላ ኣለና። ኣራይ። ኣብ ምንታይ ኢኹም ክትርእይዋ? ኣብ ካልእ መወከሲ ማለት ድዩ? እዋ። ኣራይ። ተወከስ በል። ጽበየካ ኣለኹ። ኣብያ? ዋተር ክሎዘት። ዋተር ክሎዘት። ጽቡቕ፣ ቅኑዕ መልሲ እዩ። ዋተር ክሎዘት። ዋተር ክሎዘት። ክሎዘት፣ ክሎዘት። ሕጂ ኣብዚ መጸራሪ ወይ ዓይኒ ምድሪ ማለት እንዲ፣ እሱ እዩ እቲ ዝርዝር ከሎ። ሓራይ፣ ኣበይ ረኺብኩማ እዚኣ? ኣብ ምንታይ ኢኹም ተወኪስኩም? ኣብ ዲክሽነሪ ረኺብና። ኣብ ዲክሽነሪ ረኺብኩማ። ሓራይ፣ ግን ካብ ብእንግሊዝኛስ ብቋንቋና ዶ ትጽብቕ ሓቀይ? እዎ፣ ብቋንቋና ትጽብቕ። ዓይኒ ምድሪ ክትብል ዓይኒ ከለኻ ምድሪ ሓደ። ተልካስ ዓይኒ ምድሪ። እዎ፣ ጽቡቕ። እሞ ትቕጽል ዲኻ ሰነድ? እዎ፣ እዎ፣ እዎ። ካልኣይ ደረጃ ሕቶ ቁጽሪ ዶ ኢኻ ትመርጽ? ቁጽሪ 10። ኣብ ካልኣይ ደረጃ ሕቶ ቁጽሪ 10፣ ሕራይ ኣይተሓተትን ኣላ እታ ሕቶ። ምርጫ ኣለዋ እዛ ሕቶ። ስለዚ ምርጫ ተኾይና ትዕድል ሓንቲ እያ፣ ኣብታ ሕቶ ክንከይድ ኢና። ምርጫ ኣለዋ ምሸ? እዋ። ኣብ 1990 ኣብ ውሽጢ ኢትዮጵያ ማለት ስርሒት ኣሶሳ ድሕሪ ምስታፍ ብጸላኢ ከይተፈልጠት ኣብ ስርሒት ፈንቅል ዝተሳተፈት ኣሃዱ ህዝባዊ ግንባር፣ ሀ፣ ክፍለ ሰራዊት 85፣ ለ፣ ክፍለ ሰራዊት 96፣ ሐ፣ ክፍለ ሰራዊት 70፣ መ፣ ክፍለ ሰራዊት 61። እተን ቾይስ እስከ ድገመለይ። ክፍለ ሰራዊት 85፣ ክፍለ ሰራዊት 96፣ ክፍለ ሰራዊት 70፣ ክፍለ ሰራዊት 61። ዝሓለፈ ሰሙን ኣብ መበል 35 ዓመት ናይ ስርሒት ፈንቅል ናብ ዝቐርብ ዝነበረ መደባት ትጥቀስ ነይራ እያ፣ እንተ ደኣ ተኸታቲልካ ይኹንካ እቲ ታሪኽ። ኧረ ሓንሳእ። ሕጂ እታ ሓንሳእ ኢልካኒ እንታይ ክትዘራርቡላ ዲኹም ወይስ ኣለዉኻ እዮም ዝሕግዙኻ ኣብ ጥቓኻ? ክፍለ ሰራዊት 70። ቅኑዕ መልሲ፣ ክፍለ ሰራዊት 70። ቀልጢፍካ ቆብ ኣቢልካ ንፉዕ። ሰነድ። ሰብ ኢና ሓቲትና። መን ሓቲትካ? ኣብዚኣ ሰብ ሓቲትና፣ ኣብዚኣ ኣላ፣ ኣይብ ሓውና። ጽቡቕ፣ ጽቡቕ። እሱ ፈልጦ ጸኒሑ እዚ ታሪኽ፣ ንስኻ ኣይትፈልጣን ጸኒሕካ፣ ሓጊዝካ። ኖ፣ ኖ፣ እሱ ጋዜጣ ገለ መለ ይከታተልኒ። እሱ ሕጂ ኣንቢብዋ ጸኒሑ ኣጋጣሚ። እዋ፣ ጽቡቕ፣ ጽቡቕ። ስለዚ ክፍለ ሰራዊት 70 ጸላኢ ከይፈለጠ ኣብ ስርሒት ፈንቅል ተሳቲፋ ካብ ኣሶሳ መጽያ። ካብ ኣሶሳ ተሳቲፋ። እዋ፣ እታ ታሪኽ ምፍላጣ ግን ኣገዳሲት እያ፣ ዋላ ክትሰምዓ፣ መሳጢት እያ። ሕጂ ግዜ ከይንወስድ ናብ፣ ትቕጽል ዲኻ ወይስ ክኣኽለካ እዩ? ኢዳ ንቐጽል። ንቅጽል ኢና። ኣራይ፣ ንቐጽል። ቁጽሪ ክንደይ? ቁጽሪ 9። ኣብ ሳልሳይ ደረጃ ሕቶ ቁጽሪ 9። ኣራይ ሰነድ። ንኸይድ ናብታ ሕቶ። ኣራይ። ወግዓዊ ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን መዓስ ተመስሪቱ? ዓመተ ምህረት። ዓመተ ምህረት ጥለስ? ዕለትን ወርሕን ኣይበልኩኻን። ተዓድል ግን ሓንቲ ወይ ክልተ ጥራይ ክበካ ናይ ቁጽሪ ስለ ዝኾነ። ወግዓዊ ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን መዓስ ተመስሪቱ? ሓንሳእ ሕራይ እስከ ንሓስብ። እዋ፣ ግዜ ጥራይ ትውሰድ። ድሕሪ ናጽነት። ድሕሪ ናጽነት እዩ። ኣራይ፣ እንታይ ንግበር መስለካ? ግዜ ዶ ክንገብረላ መፈላለይት? 20 ካሊት ክበካ እሞ፣ ኣብኣ ተመሊስካያ፣ ጽቡቕ ተዘይኮይኑ፣ እታ መልሲ ተኣትያ፣ ክትጅምር እያ 20 ካሊት። ኣረ። ኣራይ፣ ጀሚራ ኣላ። 11፣ 9፣ 8። 1993። ኣይኮነትን። 97። ኣይኮነትን። 93 ኢልካ ሓንቲ ኢኻ ትውስኸላ ነይርካ። ጥር ኢልካ 97 ኮንካ። ልግብ ኣቢልካ 93 ኢልካ 94 እንተትብልሲ፣ ረኸብካ ነይርካ። ማለሽ፣ 110 ትረክብ ኢኻ። 24 ግንቦት 1994 ተመስሪቱ። ግንቦት 2024 ድማ መበል 30 ዓመቱ ተጸንቢሉ። ክልተ ዕድል ፈቲንካ፣ ደሓን 110 ኣላትካ። ሰነድ፣ የቐንየልና። ስለ ምስታፍካ ነመስግን። ሰላም። ናብ ካልእ ቴሌፎን ክንሰግር ወይ ካልእ ደዋሊ ወይ ደዋሊት። ሄሎ፣ መርሓባ። መደብ መልሲ ኣብ መስመር መን ክብል? ሄሎ፣ ሰነድ ኣይወፅኻን ኣለኻ ዲኻ መስመር? ናብ ካልእ። ሄሎ፣ ናብ ካልእ። ሄሎ። ሰላም፣ መን ክብል? ኣነ ብርሃጽዮን እየ። ኣራይ፣ ካበይ ትድውሊ ኣለኺ ብርሃጽዮን? ካብ ፎርቶ ሳዋ። መርሓባ፣ ኣራይ፣ ፎርቶ ሳዋ። ከመይ ኣሎ ፎርቶ ሳዋ? እዋ፣ ቴሌቪዥን ኣትሕቲ እያ፣ ኣኺ ብርሃጽዮን? ብቴሌፎን ቴሌቪዥን ትሕቲ ኣላ። እዋ፣ ዘረባይ ግን ሰምዖ ኣለኹ። ኣነ ብቴሌፎን ገይረ ሰምዖ ኣለኹ እቲ ዘረባ። ኣረ፣ ሰምዓካ ኣለኹ። ትሰምዐኒ ኣለኺ። ብቴሌፎን ጥራይ ኢና ክንዛረብ። እንተ ደኣ እታ ቴሌቪዥን ከፊትክያ፣ ካብ ጸወታ ከይትወጽእ መታን ጥንቅቕ በሊ ኢኺ። ንጀምር። ቁጽሪ ክንደይ ክትመርጺ? ኣብራጽዮን ሰምዓ፣ እታ ቴሌቪዥን ኣየትሓትክያን እንዲኺ? ትሒታ ኣላ፣ ትሒታ። እዋ፣ ዘረባ ግን ብቴሌፎን ኣይኮንክን ትሰምዕኒ ዘለኺ፣ ብቴሌቭዥን ኢኺ ትሰምዕኒ ዘለኺ። እቲ ዘረባ ይሰምዖ ኣለኹ ኣነ። ሓራይ ናብ ካልእ ደዋሊ ወይ ደዋሊት ክንሰግር ኢና፣ ብርሃፅዮን ኣትሒተ ኣለኹ። እወ፣ ግን እታ ቴሌቭዥን ኣትሕትያ፣ ቴለኪ ኣትሕትያ፣ ምኽንያቱ ምስማዕ ንስእን ኣለና። ብዙሕ ሰብ ደዋሊ ስለ ዘሎ፣ ብቴሌፎን ክትሰምዕኒ ስለ ትኽእሊ፣ እቶም ዝሕግዙኺ ሰባት ካብኦም ርሕቕ በሊ፣ እሶም ቴሌቭዥን ይከታተሉ። ሓራይ፣ ሕቶ ቁፅሪ ክንደይ? ቁፅሪ 1። ሕቶ ቁፅሪ 1። ኣብ ዓለም፣ ኣብቲ ሕቶ ክንከይድ ኢና፣ ኣብቲ ሕቶ ክንከይድ ኢና፣ ብርሃፅዮን። ኣብ ዓለም ካብ ዘሎ ብኮንቴይነር ናይ ዝካየድ ናይ ባሕሪ ንግዲ ክንደይ ሚእታዊት ብቀይሕ ባሕሪ ይመሓላለፍ? ኣብ ዓለም ኣብ ዓለም ካብ ዘሎ ብኮንቴይነራት ናይ ዝካየድ ናይ ባሕሪ ንግዲ ክንደይ ሚእታዊት ብቀይሕ ባሕሪ ይመሓላለፍ? ዝሕግዝ ኣለዎ ክድዮም? ሄሎ፣ እዎ፣ ሓንሳብ። ናባይ ትፅበይ ከለና ብርሃፅዮን። እፍትን ኣለኹ፣ ሓራይ። እዋ፣ በዛ ዘለኽያ ተቐፂልካ ብርሃፅዮን፣ ኣብታ ካልኣይቲ ፀወታ እውን ኣይቐፅለክን እየ። ምኽንያቱ እታ ቴሌቭዥን ኣትሕትያ፣ እቲ ዘረባስ መቓልሕ ኮይኑ እዩ ዝመፅእ ዘሎ። እዋ፣ ተትሕትያስ ኣይደለኽን እታ ቴሌቭዥን። እቶም ዝሕግዙኺ ዘለዉ ስለ ዝሰምዑ ዘለዉ። ክንደይ? 56። 56 ሚእታዊት ኣይኮነትን። ኣይዋ። ኣይኮነትን። ሓራይ፣ እታ መልሲ ከርእየኩም እሞ ካብ ፀወታ በዚኣ ክትወፂ ኢኹም። ምኽንያቱ፣ ክንሰማማዕ ኣይከኣልና እታ ቴሌቭዥን ስለ ዘይትሓትክያ ብርሃፅዮን። እቲ ቁኑዕ መልሲ 30 ሚእታዊት እዩ። 30 ሚእታዊት እዩ ብኮንቴይነራት ናይ ዝካየድ ንግዲ። 30 ሚእታዊት። እዋ፣ ብቀይሕ ባሕሪ ዝመሓላለፍ። ይቐኒየልና ኣብርሃፅዮን። እታ ቴሌቭዥን ምትሓት ግን፣ ንቐፃሊ ልመድያ እንተ ደኣ መስመር ትኣትዉ ኾንኪ። ምኽንያቱ መቓልሕ እንተልዩ ኣይንሰማማዕን ኢና። ብቴሌቭዥን ክትሰምዑና ተፈቲንኩም ምድንጓይ ስለ ዝፍጠር ኣይንሰማማዕን ስለ ዝኾንና ብኽብረትኩም ቴሌቭዥንኩም ኣትሒትኩም ብቴሌፎን ጥራይ ንሰማማዕ። እቶም ዝሕግዙኹም እንተልዮም ከዓ እሶም ኣብ ገዛ እንተልዮም ንስኻ ኣብ ቴሌቭዥን ዘለዎ ርሕቕ ምባል ሓጋዚ ክኸውን ንኹላና። እቲ መደብ ከዓ ፅቡቕ መሓላለፍ ማለት እዩ። ሓራይ ካልእ ቴሌፎን ኣለና ዲ ስቱድዮ? 122474 ከምኡ 122474 ከምኡ እውን 54 እዩ። ቴሌፎን የብልናን መስለኒ። ግዜ እውን ቁርብ ኣለና። ቴሌፎን ተዘይ ሃልዩ ክንዓፂ ኢና ማለት እዩ መደብና። ሓራይ እሞ ቴሌፎን ሂቦምና ስቱድዮ። ሓራይ፣ ሄሎ። ሄሎ፣ መርሓባ። ሄሎ፣ ዶክተር ኣቤል ይበሃል። ኣቤል። ሄሎ። ካበይ ትድውል ኣለኻ ኣቤል? ኣብ ሕቶ ኣብ መልሲ መስመር ድዩ? እዋ፣ ካበይ ኢኻ ትድውል ዘለኻ ኣቤል? ኣቤል፣ ካበይ ትድውል ኣለኻ? ኣይንተሰማማዕን ኣለና ምሽ? እዋ። ሄሎ፣ ካብ ባፅዕ። ካብ ባፅዕ ኣቤል። ኣቤል ኣጠፊእካ ፀኒሕካ ዳ? ካብ ባፅዕ። ናራይ፣ ፅቡቕ። ኣብ ቀዳማይ ደረጃ ሕቶ ቁፅሪ ክንደይ? ክንደይ ኣለዋ? ክልተ ኣላ፣ 6 ክሳብ 10 ከ ኣለዋ። 6። እንቶ ቁፅሪ 6 ኣብ ቀዳማይ ደረጃ። ሓራይ። ንኸይድ ናብታ ሕቶ። ሓራይ። ኮሌጅ ሕክምናን ስነ ፍልጠትን፣ ኮሌጅ ሕክምናን ስነ ፍልጠትን ጥዕናን ኦሮታ ኢልና ኣስመራ እንተኢልና፣ ኮሌጅ ንግድን ማሕበራዊ ስነ ፍልጠትን ኢልና እንታይ ንብል? እስከ ዝገመልና ልቸብና። ኮሌጅ ሕክምናን ስነ ፍልጠትን ጥዕናን ኦሮታ ኢልና ኣስመራ እንተኢልና፣ ኮሌጅ ንግድን ማሕበራዊ ስነ ፍልጠትን ኢልና እንታይ ንብል? ዓዲ ቀይሕ። ቅኑዕ መልሲ። ዓዲ ቀይሕ ኢና ንብል። ሓራይ። ኣቤል? ሓራይ። መልሲ ረኺብካ ኣለኻ? ትቕጽል ዲኻ? እዎ፣ እቕጽል እየ። ጽቡቕ። ቁጽሪ ክንደይ? ሕቶ ቁጽሪ ቁጽሪ ክንደይ ኣላ? ምረጽ እሞ ነግረካ እየ ደሓን። ዝኾነ ምረጽ። ሓሙሽተ ኣላ? ተሓቲታ እያ? ኣቤት? ሕቶ ሓሙሽተ ተሓቲታ እያ። ሰለስተን ሓሙሽተን ተሓቲታ እየን። 10 ኸዓ። ሓራይ፣ ሽዱሽተ። ቁጽሪ ሽዱሽተ ኣብ ካልኣይ ደረጃ ሕቶ ቁጽሪ ሽዱሽተ። ሓራይ፣ ንኺድ ናብታ ሕቶ። ሓራይ። ዓወት ንሓፋሽ ዝብል ጭርሖ ብትግራይት እንታይ ኢልካ ይትርጎም? እ? እ? ደልካ? ዓወት ንሓፋሽ ዝብል ጭርሖ ብትግራይት እንታይ ኢልካ ይትርጎም? ዓወት እግለ ሓብሬ። እ? ዓወት እግለ ሓብሬ። ዓወት እግልሚ? እግል ምንታይ? ዓወት እግለ ሓብሬ። ዓወት እግለ ሓብሬ። ኣይኮነትን። ዕርያ ቁሩብ። ዓወት እግለ ሓብሬ። ሓብሬ እንታይ ማለት ድዩ? ሓበሬታ እኮ እዩ። እስከ ዓወት ገረ ርሕብ ገቢል። ዕርያ ቁሩብ። ዓወት ገረ ርሕብ ገቢል። እወ፣ እታ ርሒብ እኳ እ? እወ፣ እታ ጽቡቕ ኣላ። ዳሕራይ ኣብቲ ቋንቋ፣ እሩም ቋንቋ፣ ትግረ ማዕከናት ዜና ዝብል፣ እታ ርሒብ ብውሳነ ናይ ነርካኒ? ተጋባእቲ እያ ተኣልያ እምበር፣ ዓውተ እግል ገቢል እዩ። ንገቢል፣ ንህዝቢ ሲ፣ ሰፊሕ ኣይትብሎን ኢኻ፣ ህዝቢ፣ ህዝቢ እዩ። ስለዚ፣ ዓውተ እግል ገቢል እያ፣ ንስኻ ግን እታ ርሒብ ኣእቲኻ ኣላ። ስለዚ እታ ርሒብ እታ ቅድሚ ሕጂ ዝነበረት እንድያ፣ ዓውተ እግል ገቢል እያ እታ። ግዳይ ቋንቋ ኮይንሃና እያ። ግዳይ ቋንቋ ኮይንሃና እያ። ጉዳይ ቋንቋ እያ እምበር እቲኣ ፈቲንካላ ኢኻ ማለት እዩ። ዓውተ እግል ርሒብ ኣእቲኻላ። ኣብ ርእስኻ እያ ጸኒሓ ማለት እዩ፣ እታ ናይ ቀደም ዝነበረት። ዳሕራይ ምስ ተኣረመት ዓውተ እግል ገቢል ተባሂላ፣ ደሓን ከም ቅንዕቲ መልሲ ክንሓስበልካ ኢና። ኣቤል፣ ሓራይ ንቐጽል ዲና ዋላ ይኣኽለኒ ክትብል ኢኻ? ንቐጽል፣ ንቐጽል፣ ሓራይ። ከይትብርትዓካ ኣኽለካ፣ ሰዓት እውን ትኣክል ኣላ። በዘን ሰለስተን በቃ፣ በቃ፣ ኣኽለኒ፣ ኣኽለኒ፣ ሓራይ። ይኣኽለካ ዶ? እወ። በቃ፣ ጽቡቕ። ሓራይ እሞ፣ ኣቤል ካብ ባጽዕ፣ 3:30 ረኺብካ፣ እታ ግዜ ኣኺላ ኣዝሊቕካ ኣለኻ። ሰዓትና እውን ስለ ዝኣኸለት ክንዓጺ ኢና። ነመስግነካ ኣቤል። እምበኣርከ ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ መደብ መልሲ መስመር ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ መደብ ክሳብ ንራኸብ ደሓን ቀንዩ እናበልና ንሰናበተኩም። ሰላም። ሄሎ፣ መርሓባ፣ ሰላም። ሄሎ።